Kino masamere Semele Kapizi rapizi Hainare nere Filtet agwes desta Sahab suni trufta Nakhseb nahare Sine masamere سلام نعخم يخون تخطاتلتي سينما سمرة أسمرت كوال أسمرة إيام سانات كتلو جانا أبو دات تهاناي وطأتن زلا أسمرت عدالو نايز مدب حقر عدي بحاروخينا نكتاتل عب سينما سمرة تطعوم وزنك نحولي وحاما كوميدي دراما علالات وزاتا سبورت فيلمتا أتمو دات ገንዘብኩ ምስደሃን መተባሃለ ምክንያቱስ እሽነ ተባሃሉ ጥራይ ከሐለፍ ስለዝኸል ንምጤኹም ግን በገንዘብ እንዳማትኩም አዋልክ ተሐጉስ ኸትብሉ አብድጋት አቱ እንበርከ ልብለኩም ዲ ዛንተኹም መጨም ብዙሕ ዲ ናይ ሓደ አንጀል ወደ ድማ ከሕከኩም ባሃኒኒ ታዲዩ ክበሃል ወላስ ናይ በሐቅ ፍቅሪ ዝተቃጸለ መንእሰዩ በገዛ ፍቃዱ ኣብ ትሕቲ ቁፅፅር ናይ ሓንቲ ጎርዛ ኣትዩ ነዛጓል ኣሎ ዝበሃል ካፈን መናፈሻን ክገብዛ ዳርጋ ፅፅባሕ እያ ብተሰኪምላ ክኸይድ ንገለ መለኩ ኸነኪ ናበለ ሰልዲኩ ሕቕፋ ኮታ ንክሕጎሳሉ ናይ ኢዱ ናይ እግሩን ክነግፍ ዝከኣሉ ገይሩ ብሓይሊ ገንዘብ ክትሕጎሰሉ ሞ ንሳ እውን ከምትናቱ ክተፍቅረ ይሓሲቡ ቀስ ብቐስ ወያ ጎርሶ በዕላባህ ዝበላ ነገር ክትጠልብ ጀሚራ ንኸምዚ ኣሉኒ ንኸምዝባእ እናበለት ካብ ገዛእ ጅቡኡ ባጀታ ምፅራቅ ተታሓዘቶ እሙኸ ብመሃያ መንግስቲ ዝነብር ሰብ እዩ እተን ጨፈፍ ኢሉ ዘወሃለለን ጥፋእ ስለ ዝበለኒ ዝኸውን ምዛጓል ተላልዩ ወየ ጎበዝ ዘዝበለቶ ከማልእ በረውረው ምስ በለ ብጭንቀት ተበሊዑ ግድን እምበር እንሓንሳብኮ ፍቕሪ በዕልኻ ኢድካ ምስሃብካ ምሕረት እትልመለሉ ዓውዲ እዩ በዕልኻ ተኣቶ ዝሓስብከ ምስ ኣንቀ ኸዓ መወፁ ትስእነሉ ነዛጓል ካብቲ በዕሉ ዝስቕላ ኣስካላ ከወርዳ ይከኣለን ብሕፈሶ ገንዘብ ኣላሚዱ ናብ ቁንጣሩ ኣቕራሽ ክመልሳ ዝከኣል ኣይኮነን ዘይንስኻ ምምሳል ዳ ይብሉኻ ንበዕልኻ ናይ ደርሆ ዘይብልካ በጊዕ ክትገዛኣላ ገልጥምጥም ትብል እንተሃሊኻ ድሕሪ በጊዕ ከዓ ብዕራይ ክትገዛኣላ ምዃንካ ክትፈልጥ ኣለካ ኣብ ብዕራይ ዘውቃርፁን ኣይኮነን ኩሉ ትገብረላ ነገራት ንዓ ከም ምሁብ ፎርጋረንቲ ትወስቶ እንተኮይና ተሸምሪርካን ተፀሚኡካን ተምፅኦ ከም ዘለኻ ክርዳ ይክእልኒ ወይ ድማ ክትርድኦ ኣይትደልን ንፍቕሪ ከቢድ ዋጋ ክትከፍለሉ ኢኻ ብገንዘብ ክትዕድወ ግን ኣይትኽእልን ኢኻ ድዮም ዝብሉ ምኩራት ፍቕሪ እዛ ሰሊዑ ዝሃባ ጓል ኩሉ ገንዘቡ ሚሒቓ ሚሒቓ ከም ጥርሑ ፖርቶፊልዮም ዝገበረቶ ወዲ መሬት ጸልሚታቶ ንዓኣ ዘግማዕ ገንዘብ ስለ ዘልመዳ ኣብ ጥራይዱ እንታይ ክገብራ ሃብታም ንክመስል ክብል መሊሱ ደኺዩ እምበይትና ኸዓ ብቐደም እውን ሰልዲ ስለ ዘህረራ ኣብ ጅቡኡ ሶፍቱን ጥርሑ ፖርቶፊልዮን ጥራይ ምስ ተረፈ ማዕርካ ምስ ገንዘብ ስለ ዝኾነ ሕጂ ሲኣኽለና ዝዓይነቱ ነፀብራቕ ኣርአየቶ ወዲ ተጸሊሉ ምሕር ፍቕሪ ናብ ምሕር ቅርሕን ተቐይርዎ እቲ ዘገርም እዚ ኩሉ ጌረላስ ከምዚ ክትገብረኒ እናበለ ከክፉእ ክሓስበላ ምጅማር እዩ እስከበሉ መንዶ ካብ ጅቡኡን ካስኡን ገንዘብ ወሲዱሉ እዩ በዕሉ መመዚሑቕ ገፀ በረቐት ከባ ምስከረመ መን ክድንግፀሉሉ እዩ ሓሲቡ ንሳይ ፍቅረቶን ምክንያቱስ ብሰሊ ትለግብ እምበር ብሰሊ ትፍቀር ጓል ዘላ ኣይመስለንን ድሙካ ዝሓሸ መግቢ እንተረኺባ ገዛ ትቕይር ገዛእ ነብስኻ ብዘይ ምምሳል ዝጅምር ፍቕሪ ቀስ ብቐስ ናብ ቁሪ ዝቕየር ይገርመኩም እዩ ብዙሓት ካብዞም ብሓንጎሎም ዘይሓስቡ ኣውዳት ንሓንቲ ጓል ንኽምሃሩ ክክብሉ ባህሪኦም ከይተረፈዮም ዝቕይሩ ብትሕዝቶ ፀገም ከምዘይብሎም ከምስሉ ዘይዓቕሞም ይገብሩ ሞ ድሓር ካብ ዝኣትዎ ተኸይላ መዋፅኦ ይስእኑ እቲ ጎበዝ ኣብ መወዳእታ ዝኣረገ ማእሲ መሲሉ ተሪፉ ንሳ ድማ ናብ ካልእ በዓል ገንዘብ ዘቢላ ትኸውን እምበር እንታይ ዳ ከምዚ ወዲ ንኸይትኾነ ብስሚዕታይ ትመርሑ ዝብለኩም ዘለኹ ንሕና እኳ ሓደ ሓደ ግዜ እዚ ፍቕሪ ትብልዎ ነገር ዝርግርግ እናእተወልና እምበር ቀለልቲ ሰባት ከይመስለኩም ኣብ ዝኾነ ይኹን እዋን ኣማራፂታት ሒዝናና ንጓዓስ ምስ ሓደ ክንላለን ክንቀራረብን ከለና ብውሕዱ ካልእ ኣማራፂ ኣቐሚጥና ኣለና እዚ ኸማን ብውሕዱ እዩ ዝብለኩም ዘለኹ እምበር 3-4 ኣማራፂታት ከይሓዝና ንዳሓዳር ኣይንውስን ኢና ማለተይሲ ምሳ ያላ ኣብ ትሕቲ ቁፅፅር ኣትያ ኢልኩም ኣይትቕሰኑ ክንደይ ግዜ ብስምዕታይት መርሑ ኢለየ ክምዕደኩም ኣይሰምዑን ዲኹም ናይ ብሓቂ ክነግረኩም ኣወዳት ንዓይ ዘዋፅሉይ ገንዘብ እንተዝእከም ነይሩ ቢላ ገዛ ኮፍ መበልኳ ነይረ ድሓር ክትፈልጥዎ ዘለኩም ንሕና ዋል ብገንዘብ ክድለና ኢሉ ንዘቐርበና ወዲ ፈፂምና ዘይንፈትዎ ግን ሓንቲ ነገር ኣላ ገንዘብ ዘይፈቱ ሰብ መቸም የለን ስለዚ ገንዘብ ክሳብ ንግሕጥ ንግዜ ገጽ ክነርዮ ንኽእል ኢና
ወረ አቦርሳ ዘይቀመጥ ኮይ ነበር በገንዘብ ዝቀርበና ሰብ ኩሉ ነፍሱ ሰልዱ ኮይኒ ዝራይና ውሕስ ባንክና ማለት እዩ አይትኸርዮ ግን ከምኡ ዝበሉ ኣወዳት ብዙሓት እዮም ሳለኦም ከማ ንክንደይ ኣወዳት መሓወስና ጋቢዝና ኣለና ገለ ዝዕደ ክልወና ከሎ ጥራይና ንዝክሮ ከም ዓሻ እምበር ከም ሰብኣይ ንቆፅሮን እብለኩም ሲ ገለገለ እኳ ብሰር ገንዘብ ዘፍቅራ ክህልዋ ይኽእላ ይኾነየን እተን ዝበዛሕና ግን ንገንዘብኩም ኢልና ኣፍቃርቲ መሲና ከም ንጓዓዝ ኣይትዘንግዑ ንዓና ኢኸውም ልበናብ ቀረባ እዩ ትብሉና እምበር ንሕና ስከመዲና ብተዋስኦ ንሕወዝወዝኩም ወላ ሓሪቅኩም ክትመፁ ከለኹም ሕቁፍ ቁፋ ቢልና ወይ ከሻኺሽና ናብ ማይ ዲና ንቐይረኩም ግዲ ጥበብና ስለ ዘለና ንጓል ኣይተካሻመሹ ትተውፅሉ ንሓዳር ክትሓቱና ከለኹም እዝሮ ይሓይሽ ወይ እቲ ሓደ እናበልና ቤላ ጌርናኢና ንመዝነኩም ሃብቲ ኣብ ግምት ንእትዎ እንተኮይና እኳ ንሃብቲ ኢልና ምስ ዳንደ ዝኾነ ሰብኣይ ሓዳር ኣይንገብርን ኢና እቶም ርእሲ ዘለኩም ሕስቡ ሞ ኣብልዎ ንዓይ ስለ ዝደለየ ጥራይ ትሚሉ ገንዘቡ ዝንስንሰለይ ሰብኣይ ኣብ ትሕቲ ቁፅፅሩ ምስእተውኒ ናብ ሓንቲ ካልእ ባህ ዝበሎ ተኸይዱ ገንዘብ ምንስናስ ከም ዝጅምር ከመያቢሉ ይጠፍኣኒ ኢልኩም ተሓስቡ ንሕና ነዚ ፅቡቅ ጌርና ስለ እንፈልጦ ብገንዘብ ዝቐርበና ውዲ ተባዕታይ ንሓዳርን ንሓዋሩን ከምዘይ ንኸውን ንፈልጦ ኢና ባሎጆ ምስ ነገፈ ሸተት ትልካ ምእላይ ጥራዩ ሓንቲ ወይዘርሲ ንኣፍቃርያ ምስ ተመርዓኻና ልክዕ ከምዚ ሕጂ ተፍቅረኒ ዘለካ ክተፍቅረኒ ዲኻ ኢላ ምስ ሓተቶቶ ድሕሪ መርዓና ደኣ ኣብቲ ሰብኣይኪ ዝሓሰቡ እዩ ዝምርኮስ ክብል መሊሱላ ሓቂ እዩ ሓዳርን ናይ ፍቕሪ ዓበድበድን በበይን ምዃኑ እዩ ነጊርዋ ሰብኣያ ምስ ኮነ እንታይ ከም ዝሓስብ ሽዑ ዝረአ ከምዛ ደርሆ ጥረ እናኸዓዉ ኣብ ትሕቲ ቁፅፅሮም እትውኻ ሓዳር ምስ ኮነ ሓንቲ ጥረኸማ ንጋዳ ጉዶ ረኺበ እቲ ብስሚዒት እትኸድዎ መንገዲ ኩሉ ግዜ ወልፊ እዩ ዝኾነኩም እብለኩም ኣለኹ ስለዚ ኸዓ ሓንሳብ ከም ወልፊ ምስ ሓስኩምሞ ኣብኡ ጋማን ክትብሉ ክትነብሩ ኢኹም ብገንዘብ ገይርኩም ጓል ክተስድዑ ከም እትኽእሉ እንተኣሚንኩም ብኽእለት ዘረባ ወይ ብጥዑም ዕላል ብሰናይ ግብሪ ብፅቡቅ ባህርያት ወዘተ ንጓል ክትረኽብዋ ከም እትኽእሉ ክስወረኩም እዩ ሽዑ ሓሓሊፍኩም ገንዘብኩም ክትዘሩ ክትነብሩ ኢኹም ርእሲ እምነት ዘይብሉ ሰብ ኳ እዩ ገንዘብ ከፍቅር ዝሓስብ ምክንያቱስ ንነብሱ ከም ሳክት ስለ ዝወስዳ ብገንዘብ ዓይኒ ዓሚቱ ናቱ ክገብራ ይደሊ እቲ ዛንዛን ዘብለኒ ኩርሚ ወድኮ ብገንዘብ ኣይኮነን ሰሊቡኒ እታ ሜላ ስለ ዝፈልጣ እዩ ልበይ ረኺቡ ባይታ ዘለሓሰኒ ኩሉ ስምዒት ኣብ መወዳእታ ወልፊ እዩ ዝኸውን ቃል ኪዳንን ፍቕርን ከይጠዓምኩም ናብ ስጋው ርክብ ሃነፍነፍ ክትብሉ እንተሃልኹም ወልፊ ስለ ዝኾነኩም ጎፍ ንዝበለትኩም ክትሕንገጥዋ ጥራይኹም ትሓስቡ ምክንያቱስ ብስሚዕ ጥራይኹም ትምርሑ ዘለኹም ስሚዒትኮ ናይ ዲያብሎስ መሳርሒ እዩ ሰይጣን እንታይ ይገብር ይመስለኩም ብስምዒት ኣቢሉ ነቲ እኩ ነገር ከም እትውለፎ ይገብር ፈጣሪ ከዓ ብሕልና ኣቢሉ ነቲ እኩ ነገር ከም እትፅየፎ ይገብር ወልፊ ዝኾነኩም ዘሎ እቲ ገገናዩ ናይ ሰይጣን ስለ ዝኾነ እዩ ሽጋራ ትውለፉ ቁማር ትውለፉ መስተ ትውለፉ ዘዝረአኹም ኣጓል ክጥምቱ ትውለፉ ንስጋው ርክብ ትውለፉ ድሓር ንስድራኹም ነዘን መሳኪን ደቂ ኣንስትዮን ሞክተብሉና እስካ ሓቂ ተዛረቡ ጸሎ ተወሊፍኩም ትፈልጡ ዶ ምህለላ ወልፊ ኮይኑኩም ይፈልጥ ዶ ንሰብ ፅቡቅ ምግባር ከም ወልፊ ሒዝኩምዎ ትፈልጡ ዶ ንከምዚታት እኳ ኣበይ ክተርክብሉ ኢልኩም ጓር ርኢልኩም ንኾንቲ ገንዘብኩም ክዝሩ ከለኹም ንዝተሸገረ ሰብ ወርሓንቲ ንኣፋ ትሕግዝዎ ሓሲብኩም ኣይትፈልጡን ነቶም ኮምፓስኩም ኣጥፊኡኩም ዘለኹም ኣወዳእቲ ዝዛረብ ዘለኹ በሉ ዝተረፈ እንተሎ ቀሲ ኢለ ክስብዐልኩም እየ ክሳብ ሽዑ ግን ርግእ ኢልኩም ሕሰቡ ሳላ መሓዛይን ሳላ ከርታት ዕድለይን ብዙሕ ተመክሮ እንዲየ ቐሲመ ሽንግላጥኩም ከውፃኩም እ ኣስመረት ጓል ኣስመራየ ፅቡቅ ጌርኩም ክሳብ ትፈልጡኒ ትም ኢልኩም ስምዑ ኣብ ሲነማ ስመረ ቀጥዑሙ ዝነቀ ንሕሉ ዓማ ኮሜዲ ድራማ ዕላላት ዋዛታ ስፖርት ፊልምታ